ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ መደብና እውን ከምኡ ሰሙናዊ ሒዝናልኩም ቀሪብና ኣለና። ሩቅያ ሸርዕያ ኣብ ትሕቲ ዝብል ማለት እዩ። ዝሓለፈ ግዜ ኣጋጣሚ ኮይኑ ኣይመፃናን፣ ግን ዝኾነ ኮይኑ ሎሚ ምሳና እውን ሸኽ ኣቡ ሓኒፋ ኣሎ። እንሻኣላህ ክመፃና እዩ። ከመይ ቀኒኹም እንዳበልኩ ናይ ሎም መዓልቲ መደብና በዚ ንጅምር ማለት እዩ። ሸኽ ኣቡ ሓኒፋ ምሳና ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ ክቡራት ተኸታተልትና ልባዊ ሰላምታይ ከቕርብ ፈቱ ንኹላትና። መርሓበን። ኣላህ ይሰልመክ ሸኽ ኣቡ ሓኒፋ፣ እንኳዕ ደሓን መጻኻ። ኣብ ዝሓለፈ ግዜ ሸኽ ኣቡ ሓኒፋ ምናልባት ብዛዕባ ናይ ስሕር ሓሰድን መድሃኒትን ዝብል ሒዝና ነርና ማለት እዩ። ናይ ስሕሪ ሓሰድን ዓይንን መድሃኒቱ እንታይ እዩ ዝብል ሎሚ እውን ከምኡ ራብዓይ ክፋል ማለት እዩ። ክንቅጽሎ ኢና። ናይ ስሕሪ ሓሰድን ዓይንን መድሃኒት እንታይ እዩ ኣብ ዝብል ኣብ ሓሰድን ኣብ ዓይንን ነርና መስለኒ። ስለዚ እንሻኣላህ ቅድሚኡ ግን ኣቡ ሓኒፋ ክልተ ሕቶታት ኣለዋ። ሓንቲ እውን ሕጂ መፅያ ኣላ። እዘን ክልተ ሕቶ መጀመርያ ሓንቲ ሓፍትና እንታይ ትብል? ኣነ ጓል 7 ዓመት ቆልዓ ኣላትኒ። ሽንቲ ኣይገደፋን ማለት እዩ። ሽንቲ ይኸዳ። ምግዳፍ ኣቢዋ። ክሳብ ሕጂ እውን ኣብ ሕክምና ወሲድያ፣ ድሓን ክገድፋ እዩ ይብልዋ ማለት እዩ። ቀስ እናበለት ከምዚ ክገድፋ እዩ ይብሉን እሞ፣ እንታይ እዩ መድሃኒቱ ወይ እንታይ ትመኽረኒ ትብል ኣላ ማለት እዩ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ብዛዕባ ናይ ሽንቲ ማይ ምቁፅፃር ንሓንሳብ እንታይ ክኸውን ይኽእል፣ ኣደምሶን፣ እታ ፍሕኛ ናይታ ቆልዓ ድኽም ዝበለት ክትከውን ትኽእል እያ። እዚ ብሕክምና ክፍወስ ዝከኣል፣ እንታይ ዝበሃል፣ ያኒ፣ ይኸውን። እቲ ናይ እንታይ ዝበሃል እንድሕር ኮይኑ፣ እቲ ናይ ኣካል እዩ ቁሩብ ትለይ ደኺሙ ዘሎ። ኣብ ኩሊት እንተኮይኑ ማለት እዩ። እወ፣ ከምኡ እንድሕር ኮይኑ ማለት እዩ። ግን ግን ንሓንሳብ እቶም ሓካይም ዝፈልጥዎ ምኽንያት እንተ ደኣ ዘየለ እንድሕር ኮይኑ፣ ንምንታይ እዩ ኣብዚ በፂሑ ዘሎ፣ ማዕረ ክንድዚ ዓመታት፣ ክሳብ ጓል 7 ዓመት ትኸውን ክትቋፀፀሮ ኣይትኽእልን ኣላ ገለ። ሙምኪን እዚ ብኻልእ ነገራት ዝመፅእ ክኸውን ይኽእል እዩ። ኣደምሶን ማለት ሲ ኣብቲ ንሕና ሒዝናዮ ዘለና መደብ ዝኣቱ ነገር ክኸውን ይኽእል እዩ። ብዓይኒ ዝመፀ ዶ፣ ነቶም ኣቑዑት ወይ ድማ ነቶም ደቅና ከምዚ ገይሩ ይሕግሮም ዝበሃል ሕቶ ይመፅእ ማለት እዩ። ኣብዚ ንብል ወላ ሓንቲ ጉድኣት እኮ የብሉን እዩ። ንሕና እዛ ነገር እዚኣ ሲ ከምቲ ካልእ ንሕና ንግምቶ ዘለና ወይ ድማ ንጥርጥሮ ዘለና ሲድና፣ ወላ ሕጂ ዓይነ ሰብ እንተ ደኣ ኮይኑ ሲ እንታይ እዩ ትፈውሱ? ወይ ድማ ንሓንሳብ ነቶም ኣቑዑት እውን እቶም ኣጋንንቲ ገለመታት ይለኽፍዎም የብልዎም። ከምኡ እንድሕር ኮይኑ ኸ፣ ስሕር እንድሕር ኮይኑ ኸ እንታይ እዩ እቲ ፈውሱ? እዚ ፈውሲ እዚ ከምቲ ካልእ ኣፋውስ እንተ ደኣ ሕማም ናቱ ዘይብልካ እንድሕር ኮይኑ፣ ሕማም ዘየለዎ ሰብ እንተ ደኣ ናይ ሕክምና ንወስዶ ፈውሲ ጎዳኢ እዩ። ንሕና ግን ኣብዚ ናይ ስሕሪ ዓይኒ ዘለዎ ሰብ ዝፍወሰሉ እቲ ቁርኣን እንተ ደኣ ንሕና ብኡ ጌርና እንድሕር ደኣ ፈቲናሲ፣ ሃል ጉድኣት ኣለዎ ድዩ ዝበሃል ሕቶ ክመጽእ እንከሎ፣ ጉድኣት ዝበሃል የብሉን። ብልዓክስ ተማመን፣ ያኒ፣ እቲ ቁርኣን፣ እቲ ናይ ማይ ቁርኣን፣ ቁርኣን ተቐርኣሉ ማይ፣ ብኡ ጌርና ኣስቲና ክንሓጽቦም ነቶም ደቅና፣ እንተ ደኣ ዓይኒ ሰብ ገለ እንድሕር ኮይኑ ክኸደሎም ምእንታንሲ፣ ኣብዚ ማንም ጉድኣት ዝበሃል ዘይርከበሉ እዚ ዝኣመሰለ ኣገባብ ንሕና ንብል፣ እዛ ነገር እዚኣ ከም ዓይኒ ናይ ሰብ ዘላታ ጌርና ወሲድና፣ እንሻላ ተዓላ ብማይ ናይ ቁርኣንን ብቁርኣንን ብሩቅያ ጌርና፣ እንሻላ ብኢዝኒላህ ዓዘ ወጀል ክንፍውሶ። ቀዳማይ ልዕሊኡ፣ ልዕሊ እዚ ነጥቢ እዚ፣ እቲ ቁርኣን እቲ ያዕኒ ሽፋእ ከም ምዃኑ፣ ፍውሲ ከም ምዃኑ፣ ንኹሉ ዓይነት ናይ ሕማማት ስለ ንሕና ንኣምን፣ እንሻላ ተዓላ እዛ ነገር እዚኣ ዋላ እንድሕር ደኣ ብሓካይም ክሳብ ሕጂ ኣይተበለትን ኣይተፈወሰትን ዝበሃል ስክፍታ ወይ ድማ እንታይ ዝበሃል ኣለና እንድሕር ኮይኑ ንብል፣ ኣብ ልዕሊኡ እውን እንሻላ ብኢዝኒላህ ዓዘ ወጀል ብቁርኣን ጌርኩምዎ ነታ ቆልዓ ብኢዝኒላህ ዓዘ ወጀል ኣብ ገዛ ያኒ ፈትኑላ ንብል ማለት እዩ። በጀካ ጠቓሚ ተዘይኮይኑ ጉድኣት ዝበሃል ስለ ዘይብሉ፣ እንሻላ ተዓላ ዘፍርሕ ነገራት የብሉ። ንሕና ብቁርኣን ጌርና ብኢዝኒላህ ዓዘ ወጀል እንሻላ ተዓላ ክንፍትና። ሓንሳብ ካይኮነ እውን ደጋጊምና፣ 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 ደጋጊምና ብኢዝኒላህ ዓዘ ወጀል እንሻላ ተዓላ ክሳብ እቲ ያኒ ልብና ዝቐስን ፈቲና ኢና ንብል ማለት እዩ። ብኢዝኒላህ ዓዘ ወጀል በረይ ክኸውን ይኽእል እዩ። ብዓይኒ ሰብ ክመጽእ ይኽእል እዩ ከምዚታት። ምናልባት ኣብዚ ኣቡ ሓኒፋ፣ ምእንታን ግልጺ ዝኾነ ነገራት ክወስዱ ንሳቶም፣ ሕጂ ንኣብነት 7 ዓመት ቆልዓ እንድያ ሽንቲ ኣብይዋ ኣሎ። ሕጂ እንታይ እንታይ ክትገብር ኣለዋ? ማለት ሲ ሽንቲ ምግዳፍ፣ ደው ምባል ኣብዩ፣ ትሸይን ማለት እዩ። ከምዚ ቆልዓ ትሸኖ ስኒ፣ ኣብ ዓራቱ ኹን ኣብ ገለ ምናልባት እወ ደው ምባል ኣብዩ። ሕጂ እንታይ ክትገብር ኣለዋ? ቁርኣን ክትቀርኣላ ኣለዋ ማለት እዩ ንዓኣ። ሓደ እዚ ገይረ፣ ካልእ ነገር ትገብሮ፣ ዓንተ ወይ ማይ ኢልካ ነርካ እሞ፣ ነቲ ማይ መቕሩእ ማይ ክኸውን ዘለዎ መስለኒ። ክትቀርኣሉ ኣለዋ ንዕኡ፣ ቀሪኣ፣ ተስትያ ማለት እዩ፣ ተሓጽባ። እንታይ ክትገብር ዘለዋ? ልክዕ ምእንታ ገይሮም ኣብ ዓመል ክኣትዉ ንሳቶም። ብኢዝኒላህ ዓዘ ወጀል። እንድሕር ደኣ ተኻኢሉ፣ እተን ምዝኢታት ዝኸዳ ነገራት፣ ኣደምሶን ኩሉ ግዜ እንታይ ንብል ማለት እዩ? እቲ ቆጽሊ ናይ ጋባ እንድሕር ተረኺቡ፣ ምሕጻብ ናይ ነፍሲ ክበሃል እንከሎ ኩሉ ግዜ እንተ ደኣ ቆጽሊ ናይ ጋባ እንድሕር ደኣ ተረኺቡ፣ ኣብቲ ማይ ትሕጸበሉ ነፍሳ፣ እንሻላ ተዓላ ንጥቀመሉ ማለት እዩ። ሸውዓተ ጋና ትዕዝባል ዘለዋ ማለት እየን። እተን ቆጽሊ እቲኣተን ሲ ጋና ትዕዝባል ዘለዋ። ምሽ ዝነቐጸ ኣይኮነስ ናይ ግድን። ርጡብ ዝኾነ ሓድሽ ማለት። ርጡብ ልስሉስ። ሓድሽ። እዋ። ዋም ተበለ፣ ተቐንጠበ። ኣይተረኸበን ዝኾነ ዓይነት ናይ ቆጽሊ። ጠይብ፣ እንሻላ ተዓላ ጭፍጭፍ ጭፍጭፍ ኣቢልና እተን እንታይ ዝበሃል፣ እተን ኣቋጽልቲ ኣብቲ ማይ ትሕጸበሉ ነፍሳ ኣብኡ ነብለን ማለት እዩ። ነእትወን ዳሕራይ ምናልባት ኣቡ ሓኒፋ ምስ ከምዚ ጨና ኣዳም ገለ ገለ ሕጂ ኣብ ሃገርና ዳርጋ ብዙሕ ግዜ ስለ ዘሎ፣ ምሻሎ እዚ ጨና ኣዳም ገለ ዝበሃል እሱታት ግን ከመይ? ንጥቀመሉ። ድሓን ንፍትን ኩሉ። ግን ደኣ ኸኒ ልዕሊ ኩሉ፣ ኣደምሰን ሓወይ፣ እዚኢታት ኣይኮነን እኮ ዝሕዊ፣ እቲ ዝሕዊ ረብል ዓለሚን ስብሓን ወተዓላ እዩ። ንሕና ከም ሰበብ ረብል ዓለሚን ስብሓን ወተዓላ በየናይ እዩ፣ ያኒ፣ እታ ፈውሲ ዘውርዳ ኣይንፈልጥን ኢና። ፈንሕና ብኩሉ ጨናፍር ናይ ዝከኣለና፣ ያኒ፣ እንታይ ዝበሃል ንቀሳቐስ ማለት እዩ። ብናይ ሕክምና ትረኣይ ኣላ። በቲ ሓደ ሸነኽ ድማ እንሻላ ተዓላ ረብል ዓለሚን ኣብ ናይ ሕክምና ጥራይ ኣይኮነን ጠጠው ኣቢልዎ ዘሎ እቲ ኣፋውስ ናቱ። ጠይብ፣ ካብኡ ዝበለጸ ድማ ብቁርኣን። ጠይብ፣ ባዕሉ ዝበለና ቁርኣን ሽፋእ እዩ ወራሕማ ካብ ረብል ዓለሚን ስብሓን ወተዓላ። ወኑነዚሉ ሚነል ቁርኣኒ ማ ሁወ ሽፋኡን ወራሕመቱን ሊልሙእሚኒን። ፈራሕማ ካብ ረብል ዓለሚን ስብሓን ወተዓላ ኣብቲ ስብሓነ ተውፅዓካሉ እዋን ኣብቲ ብናይ ሕክምና እንታይ ዝበሃል መጠን ወይ ድማ መደብ ጠጠው ኢሉካ ኣይንቀሳቐስን ኣሎ፣ ነዊሕ ኣይከነን፣ በቲ ናይ ሕክምና ክፈልጦ ኣይከኣሉን፣ እቲ ኣፋውስ ንወስዶ ዘለና እውን ኣይጠቐመን፣ ገለመታት ክበሃል እንከሎ ንብል ኣብኡ ይኮነ ጠጠው ኣቢልዎ ዘሎ ረብል ዓለሚን ስብሓነ ወተዓላ እቲ ኣፋውስ ናቱ። በዚ ክፍውሰካ እንከሎ ረብል ዓለሚን ስብሓነ ወተዓላ ብኻልእ እውን ረብል ዓለሚን ስብሓነ ወተዓላ እቲ ራሕማ ናቱ እቲ ሸፈቓ ናቱ ናይ ረብል ዓለሚን ስብሓነ ወተዓላ እተፈላለየ መደባት ስለ ዝኸፈተሉ ረብል ዓለሚን ስብሓነ ወተዓላ ኣይትጨነቕ። ወከምኣ ድማ ንዓና ፈውሲ ዘይብሉ ሕማም ኣሎ ኣይንብልን ኢና ንሕና። ዘይፍወስ ሕማም የለን። ግን እንተ ደኣ ተረኺባ እታ ፈውሲ ናታ፣ ንኽንረኽባ እታ ፈውሲ ናታ ኣብ ሓደ መደብን ኣብ ሓደ እንታይ ዝበሃል ኣብ መገዲ ጥራይ ኣይኮናን ጠጠው ክንብል ዝግብኣና፣ ብኩሎም ክንፍትን ኣለና። ቁርኣን ይቕረኣ ኣላ። ጠይብ፣ እታ ዝበለጸት ኣገባብ ድማ እቲ ዝቐርኣላ ኣዲኣ ድያ ኣቦኣ ድዩ ዝኾነ ቁርኣን ቁሩብ ትለይ ሓፊዙ ዘሎ ናይ ኩልና ኣይኮነ ቁርኣን ዝሓፍዝ ዝኸውን ኣለዎ። ዝኾነ ካብተን ሓፊዝካየን ዘለኻ ካብቲ ባራ ጌርካ፣ ጠይብ፣ ኣብ ጥቓ እዝና ቀሪብልካ የማነይቲ እዝና ኣብታ ጥቓ እዝና ቁርኣን ትቐርኣላ። ዝኾነ ወላ ብዝወሓደ ሲ ሱረት ኣልፋቲሓ ወተን ቀዳሞት ሓሙሽተ ኣያ ናይ ሱረት ኣልበቀራ ዘለዋ፣ ከምኡ ድማ ኣየት ኣልኩርሲ፣ ከምኡ ድማ እታ ናይ ክልተ ኣያ ናይ መጨረስታ ናይ ሱረት ኣልበቀራ ዘለዋ፣ ኣመነ ረሱሉ ቢማ ኡንዚለ ኢለይሂ ምን ረቢሂ ወልሙእሚኑን ክሳብ መጨረስታ፣ ከምኡ ድማ እተን መዓውዛት ብዝወሓደ እንተ ደኣ ቁሩብ ትለይ ጥልቕ ኢሉ ዝያዳ ክቐርእ ዝኽእል ሰብ ኣለና እንድሕር ኮይኑ ድማ ኻላስ እተን ዝከኣልኦ እተን ቀለልቲ ዝኾና ሱራ ንዓኣቱ ንዕኡ ማለት እዩ፣ ብዘይ ምውሳን ዝኾነ። ጠይብ፣ ካብ ሱረት ኣልበቀራ ድዩ? ሱረት ኣልበቀራ ከምኣ ዝኣመሰለ የለን። ካብ ሱረት ኣልበቀራ ድዩ? ካብ ወላ እንዳረኣየ ማለት እዩ። ወላ ቁርኣን እንዳረኣየ። ኣብ ቁርኣን እንዳረኣየ ብኢዝኒላህ ዓዘ ወጀል፣ ኢንሻላህ ተዓላ፣ ረብል ዓለሚን ስብሓነ ወተዓላ እታ ቀንዲ ዝሪኣ ካባና እታ ንያ ናትናን ማዕረ ክንደይ እንታይ ኢና ንሕና ስብሓንላህ ናብኡ ተጸጊዕና ዘለና፣ በቲ ዘረብኡ ኣሚንና ዘለና። እዚ ቁርኣን እዚ እኮ ሽፋእ እዩ ክብለና እንከሎ ረብል ዓለሚን ስብሓነ ወተዓላ ሽፋእ ከም ምዃኑ ንሕና ኣይንጠራጠርን ኢና። ወታ ናይ ቅድሚ ሕጂ ዝበልናዮ ኩሉ ግዜ እንደግማ ኣደምሶን ቁርኣን ብዘይ ጠርጠራ፣ ጠርጠራ ወይ ድማ ጥርጥር ዝበሃል ዘይብሉ ፈውሲ እዩ። ኣብቲ እዋን ንሕና እቲ ናይ ሓካይም ኣፋውስ ንወስዶ ኩሉ ግዜ ጠርጠራ እዩ ተመርኪሱ ዘሎ እምበሪ ርግጸኛ ዋዕዲ ወይ ድማ እንታይ ዝበሃል ሲ ጠቕሚ 100 ካብ 100 ክንረኽበሉ ንኽእል ኢና ዝበሃል ኣይኮነን፣ ክኾን የብሉን። ለኣኑ እንታይ ይብሉኻ እቶም ሓካይም ኩሉ ግዜ፣ a medicine that has no side effect, it will never effect። ጉድኣት ዘይብሉ ፈውሲ፣ ጠይብ፣ ፈውሲ ክኾን ኣይክእልን እዩ፣ ወይ ድማ ከሕዊ ኣይክእልን እዩ። ለኣኑ ፈውሲ ተባሂሉ፣ ጠይብ፣ በዚኣ ጠቕሚ ኣላታ እንድሕር ኮይና ናይ ግድን ሰብ ካብ ዝሰርሖ፣ እዚ ብኢደ ሰብ ተቓመመ ካብ ኮነ፣ ናይ ግድን በቲ ሓደ ሸነኽ እውን ናይ ግድን ጉድኣት ክህልዎ ኣለዎ። ናይ ግድን እዚ ብዛዕባ ናይ ኣፋውስ፣ ጠይብ፣ ሃል እዚ ጉድኣት እዚ ንኩሉ ወዲ ሰብ ተጠቐመሉ ድዩ ስብሓንላህ ዘብሎ ዝጎድኦ? ምሽ ብضروري፣ ናይ ግድን ኣይኮነ። ግን ደኣ ኸኒ ዝኾነት ፈውሲ ጉድኣት ኣላታ። በቲ ሓደ ሸነኽ ናይ ግድን ንዓኣ ንሳቶም ሕጂ ንዓኣ ከብሉ ክልቅቡ፣ ንዓኣ ቁሩብ ትለይ ከቃልሉ ካልእ ፈውሲ ዝበካ ማለት እታ ፈውሲ ዝበካ ዘሎ ተኺላ ንዓኻ ተሕውይን ነቲ ሕማምካ ተመልክት ኣይኮነትን። ግን ደኣ ኸኒ ነዚኣ ነቲ ሓደ ዓይነት ናይ ጉድኣት ዘምጽኦ እቲ ፈውሲ ትወስዶ ዘለኻ ምእንቲ እታ ሕማም ናትካ ንዕኡ ዘቃልል ኣንጻሩ ዝሰርሕ ካልእ እንታይ ዝበሃል ምስኡ ዝኸይድ መድሃኒት በካ ማለት። ስለዚ ሲ እቲ ናይ ደቂ ሰብ እዚ ኣከኒና ይኹን መራፍእ ይኹን እዚ ኩሉ ሓካይም ዝቡና ኣፋውስ እዚ፣ ጠይብ፣ ኩሉ ግዜ 100 ካብ 100 ጠቓሚ እዩ ኣይንብልን ኢና። ግን ደኣ ኸኒ፣ ጠይብ፣ ከምቲ ልክዕ ጠቕሚ ዘለዎ ጉድኣት ኣለዎ። እታ ናይ ረብል ዓለሚን ስብሓነ ወተዓላ ግን 100 ካብ 100 ጠቓሚት እያ። እንታይ ደኣ ኣሎ ዘድልያ ማለት እዩ? ኢማን የድልያ። እንታይ እዩ ዘድልያ? ኣብዚ ፍዕለን ሓደ ሰብ ስብሓን ጽኑዕ ዝኣመሰለ ተወኩል ናብ ረብል ዓለሚን ስብሓነ ወተዓላ፣ ወካብቲ ናይ ረብል ዓለሚን ስብሓነ ወተዓላ ዝሃበና ሰበብ ዝበለጸ ካብኡ ዝበልፅን ካብኡ ዝበልፅ የለን። በቃ ያኒ ኣሚንና ንሕና እቲ ናይ ረብል ዓለሚን ስብሓን ወተዓላ ፈውሲ ጉድኣት ዘይብሉ ራሕማ ካብ ረብል ዓለሚን ስብሓን ወተዓላ ተባሂልና ንዑ ነብል ማለት እዩ። እተን ቁርኣን ይቕረኣ ኣብ ጥቓ እዝና፣ ዳሕራይ ኣብ ግንባራ ቱፍ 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 ንብለላ ማለት እዩ። ኣብ እንድሕር ተኻኢሉ ደድሕሪኡ እታ ኣዲኣ ቱፍ ቱፍ ኢላ ኣብ ኢዳ ነፍሳ ኩሉ ትድርዞ እንድሕር ተኻኢልዋ። ከምኡ ድማ ኣብ ማይ ዘይቲ ዘይቱንን። ጠይብ፣ እተን ዝቐራእናየን ቱፍ ቱፍ ንብል ኣብቲ ማይ ካብኣ ነስትያ ነታ ቆልዓ፣ እንዳደጋገምና ማለት እዩ። ወይ እተን ማይ ድማ ደሓን ዋላ እንድሕር ደኣ መዓልቲ መዓልቲ ክንቀርኣላ ኣይንኽእልን ኢና ወይ ገለ እንድሕር ደኣ ተባሂሉ እተን ማይ ደሓን ካይተፅንቀቓ ካይተወድኣ እንከለዋ ልዕሊኤን እንዳወሰኽና እንዳወሰኽና፣ ጠይብ፣ ትሰቲ ካብኣተን ከምኡ ድማ ትሕፀበሉ ወይ ድማ ኣዲኣ ትሓፅባ ማለት እዩ ካብቲ ቤት። ከምኡ ድማ እቲ ዘይቲ ዘይቱን ሙሉእ ነፍሳ ትለኽያ ካብቲ ዘይቲ ቀቅድሚ ድቃሳ እታ ቆልዓ። እቲ ዓራታ ቀቅድሚ ድቃሳ ፅቡቅ ጌርና ክንነግፎ ኣለና። ጠይብ፣ እታ ኣዲኣ ምስኣ ኮፍ ኢላ ለይቲ ድቃሳ እታ ቆልዓ እንሻላ ተዓላ እተን ኣዝካር ናይ ቀቅድሚ ድቃስ ዝመፅኣ ዘለዋ ዱዓ ዘለዋ ንዓኣ ተብላ ትሕፍዛ ማለት እዩ። መዓልቲ መዓልቲ እዛ ቆልዓ እዚኣ ክትድቅስ የብላ ብዘይተን ኣዝካር ብዘይተን ዱዓ። እንሻላ ከምዚ እንዳበልካ እቲ ፈውሲ ንፅበዮ ዘለናን እቲ ሽፋእ ካብ ረብል ዓለሚን ስብሓን ወተዓላ ንፅበዮ ዘለና ናብ ካልእ ካይጎየና፣ ናብ ካልእ ልብና ናብ ካልእ ካይዘንበላ፣ ካብ ካልኦት ካይተፀበየ እንሻላ ተዓላ ረብል ዓለሚን ስብሓን ወተዓላ እቲ ናቱ ያኒ ነዛ ቆልዓና እንሻላ ተዓላ ብኢዝኒላ ዓዘ ወጀል ሙሉእ ብምሉኡ ተስፋ ነብል ማለት እዩ። እንሻላ። እንሻላ። ባረከላሁ ፊክ ሸኽ ኣቡ ሓኒፋ። ኣብ ዝሓለፈ ግዜ ኣቡ ሓኒፋ ኣብዚ ናይ ቀዳያ ኤሪትሪያ ወይ ጉዳይ ዛዕባታት ኤርትራ ፕሮግራም ናትና ምስቲ ግዜ ፅበት ሓደ ሓደ ሕቶታት ኣየቕረብናየን ማለት እዩ። ኣብዚ ሓደ ሓውና ሓታ ኣሎ፣ ተስፋ ማርያም ሰሎሞን እንታይ ይብል? ኣብ ዝሓለፈ ግዜ ኣብ ስዑዲ ዓረብ ናይ ሃሎዊን ምብዓል ኣብዒሎም ነይሮም ወይ ከዓ ገይሮም ነይሮም እሞ እዚ ስኒ እንታይ እዩ? ናይ ፖለቲካዊ ፀቕጢ ስለ ዘለዎም ድዮም ከምኡ ገይሮም ሲ ወይሲ ኣምልኾ ስለ ዝኾነ እዩ? ከም ኣምልኾ ወይ ከዓ ከም ዒባዳ ቆፂሮም እዮም ይብል ኣሎ። ምናልባት ከመይ ርእይቶኻ? ኣነ ቅድሚ 25 ዓመት ገለ ክኸውን ኣደምሶን ከም ሓደ ካብቶም መራሕቲ ናይ እስላም ተቢለ ተቆፂረ ኣብ ዓዲ እንግሊዝ እዩ። ኣብ ናይ BBC ሬድዮ ተዓዲመ ምስ ቀሺ ካብ ቤተ ክርስቲያን በቲ ሓደ ሸነኽ ድማ ሓደ ካብቶም መራሕቲ ናይ ሃይማኖት ናይ የሁድ ሰለስተ እዚኣተን ተን እንታይ ዝበሃል ዘለዋ ማለት እዩ፣ ተን ዓበይቲ ሃይማኖታት ዘለዋ ኣብ ዓዲ እንግሊዝ ዓዲሞምና ብዛዕባ ናይዛ ጉዳይ እዚኣ። ኣነ ሽዑ ተገሪመ ፍዕለን። ኣነ እቲ ናይ ሃሎዊን ገለ ብዙሕ ኣየንበብኩሉን ነይረ ክሳብ ኣብቲ እዋን እቲ፣ ግን ሓታ ኣብ ክርስትና እውን እዚ ነገር እዚ ንፁግ ከም ምዃኑ ኩለን እተን ሃይማኖታት ብዝያት እዘን ሰለስተ እዚኣተን ከም ዝንፅግኦ ሽዑ እየ ተቢለ ማለት እዩ። ተረዲእካ? ሽዑ ተረዲእኒ። እዚ ናይ ሸይጣን ደኣ ኣሎ እምበረይ ብናይ ሃይማኖት ኣረኣእያ እንታይ ዝበሃል የብሉን። ብቐሊል ሲ ትሪኦም ኢኻ እቲ ዝኽደንዎ እቲ ኮስቲዮም፣ እቲ ክዳን ዝኽደንዎ፣ ኣብቲ ገጾም እንታይ ዝበሃል ዘብልዎ፣ ዝለኻኽይዎ፣ እቲ ትርኢት ዘርእይዎ ንሳቶም፣ ሓታ እቲ ተግባራት፣ ሓታ እቲ እንቅስቕስና፣ እቲ ናይ ቦዲ ሙቭመንት፣ እቲ ናይ ኣካላቶም ከመይ ኢሎም፣ እዚታት ኩሉ እንድሕር ደኣ ኣስተውዒልካ እንድሕር ርኢኻዮ ንስኻ፣ ጠይብ፣ ካብ ጥግለን ካብ ጠባይ ናይ ያኒ እቲ ጽሩይ ጽፉፍ ዝኾነ ጠባይ ናይ ወዲ ሰብ ዝወፀ። እዚኣ ናይ ሸይጣን ለይቲ፣ እዚኣ ናቱ ዝብለፀላን ዝሕጎሰላን ዝድሰተላን ለይቲ ተዘይኮይና እታ ለይቲ እቲኣ እታ ናይ ሃሎዊን እንታይ ዝበሃል እምበሪ ብካልእ ኣረኣእያ ንስኻ ክትርኢ ትኽእልን ኢኻ። ብዝኾነ ኮይኑ ሲ እዚ ምስ ናይ ሃይማኖት ኣብ ናይ ክርስትና ኮይኑ ዋላ ኣብ ናይ እስልምና ኮይኑ ሲ ዘብሎ ዘቀራርቦ ነገር ኣይክርከበሉን እዩ። እዚ ታሪክ ናቱ ኣለዎ። እቲ ታሪክ ናቱ ከመይ ገይሩ እዩ መፂኡ? ቀዳማይ እዛ ነገር እዚኣ ሓታ ኣብ ዓዲ እንግሊዝ ኣይትፍለጥን እያ ነይራ ክሳብ ቀረባ 30ን ገለን ዓመት ገለ 40 ዓመት ዝኸውን ኣብዚ ዓዲ ትፍለጥን እያ ነይራ። ኣነ ብዓዲ እንግሊዝ ስለ ዘለኹ ማለት እየ ካብዚ ተበጊሰ ክዛረብ። እዛ ነገር እዚኣ ኣብ ናይ ኣሜሪካ ሓደ ካብቲ ናይ እንታይ ዝበሃል ኮስተም ወይ ድማ ሓደ ካብቲ ንቡርን ልሙድ ኣብ ኣሜሪካ እዛ እንታይ ዝበሃል ኣቢላ ማለት እያ እዚ ዓይነት ናይ ዝተበገሰሉ። ተበገሰሉ። ዳሕራይ ንሳቶም ግን ከምቲ ትፈልጦ ንስኻ እቲ ሓያል ኩሉ ግዜ ናቱ ዘሎ ጠባያትን ናቱ ዘሎ ኣረኣእያ ናይ ዝኾነ ናብ ካልኦት ብሓይሊ ኮይኑ ወላ እንታይ ዝበሃል ኮይኑ ከብሎ ከመሓላልፎ ስለ ዘብል እዚኣ እቶም ኣብዚ ንሕና ዘለና እዋን ሱፐር ፓወር ኢሎም ዝፅውዑ ሃገር ኣሜሪካውያን ስለ ዝኾኑ እቲ ናቶም ዘሎ ጠባይን እቲ ናቶም ዘሎ ቫልዩ እቲ ናቶም ዘሎ ናይ ባህላዊ ዋጋታት ገለሲ እሱ እቲ ዝበለፀ ያኒ ገይሮም ከርእይዎ ነቲ ዓለም ዝገብርዎ ዘለዉ ዝተፈላለዩ እንቅስቃስና ትፈልጦ ኢኻ። ብዛዕባ ናይ ሆሊውድ ኣብ ናይ ከምዚታት ዝኣመሰለ እዋን ዘሎ ዝወፅእ ኣፍላም ወዶኩመንተሪ ዝገልበታት ብዛዕባ ናይ ሃሎዊን ነቲ ሰብ ልቡ እዮም ዘጥፍእሉ። ማዕረ ኸላስ እንድሕር ብብዙሕ ሓንቲ ነገር ተባሂላ ሰሚዕካ ትበለካ ትኣትወካ ንስኻ እውን ካይተፈለጠካ እዛ ነገር እዚኣ ድሕሪ ክንደይ ምቃወማ ድሕሪ ክንደይ ተቃውሞ ኸላስ ቀሊል ኮንካ ትረኣየካ። ድሕሪኡ ስዒብካ እውን ምስቶም ካልኦት ዝዘናግዑ ትዘናጋዕን ምስኣቶም ትፃወትን። እታ ምዛ ሕቶ እዚኣ ተሓተተት ንበሎ ሕጂ ፀቕጠት ናይ ዓለም ናይ ፖለቲካዊ ዓይነት ፀቕጠት ዘበሉ ድዩ? እዚ ከምዚ ንሕና ንፈልጦ ብዓለም ፖለቲካ ብጣዕሚ ዓብዪ ፅልዋ ኣለዎ ኣብ ናይ እንታይ ዝበሃል ማለት እዩ ኣብ ህይወት ናይ ደቂ ሰብ። ወዚኣ ነገር እዚኣ ክነፅጋ ይንኽእል ኢና። ኣብ ቀጠር ሕጂ ተኻይደ ትፈልጦ ኣደምሶን እቲ ዓብዪ እንታይ እዩ ዝበሃል እንታይ ኢና ንብሎ ነገራት ተፈተነ እዚ ናይ እዛ ናይ እንታይ ኢና ንብሎም ሆሞሴክሽዋል እዮም ዝበሃሉ እዞም ናይ ስዶም ናይ ግብረ ሰዶም። ግብረ ሰዶም ገለመታት ዝገብሩ ሰባት እዚኣቶም ንዓለም ብምሉኣ ውሕዳት እዮም ንሳቶም። ግን እቲ ናይ ሸይጣን እንታይ ዝበሃሉ መርኣያ ኢኻ ንስኻ እቲ እንቅስቅስና እዞም ሰባት እዚኣቶም ውሑዳት ኣብ ዝኾነ ሕብረተሰብ ኩል ዳርጋ 75 ክሳብ 80 ካብ ሚእቲ እቲ ሰብ እዛ ነገር እዚኣ ነፅጋ ኣንፃር ናይ ተፈጥሮ ናቱ ስለ ዝኾነት ግን ደኣ ኸኒ እሳቶም በቲ ሕግታት ኣውፂኦሞ ዘለዉ ዝኾነ ሰብ ነዞም ሰባት እዚኣቶም ክነቕፎም የብሉ፣ ብንዕቀት ክሪኦም የብሉ፣ ገለመታት የብሉ ኣብቲ ሕብረተሰባት እዩ እዚ ኣደምሶን። ጠይብ እዚ ነገር እዚ ምስ ኣፅደቕዎ እቲ ሰብ ኻላስ በቃ ፈሪሑ ስቕ ምስ በለ ነዚኣቶም ክዛረበሎም ኣይክእል እንተኮይኑ ማለት እዩ ኻላስ ክዕንድሩ ጀሚሮም ማለት እዩ ኣብ ዓዲ ምዕራብ። ዳሕራይ እንታይ መሲልዎም ብኡ ጌርና ንሕና እንታይ ዝበሃል ዓለም ብምልኡ እንታይ ዝበሃል ጠባይ ክነባላሽዎ ኣለና። እዚኣ እታ ናቶም ዘላ እንታይ ዝበሃል ዕላማ ኣደምሶን። ኣነ ትኽ ዝበልኩ ሰብ ናይ ዝኾንኩ ሰብኣይ ሰብኣይ ሰበይቲ ምርዓው ክወልድን ከብልን እዚኣ እታ ዘላታ ናይ ተፈጥሮ ናይ ወዲ ሰብ ከምዚኣ ናይ ዝመረፅኩ እዚኣ ናይ ዘለኹን ኣነሲ ናይ ግድን ኩሉ ዓለም ከም ዝኸውን ኣለዎ ገለመታት ኢለ ክንቀሳቀስ ዘይከውን ትብል ንስኻ ግደፎ። እቲ ወዲ ሰብ እኮ ተፈጥሮ ንምንታይ ደኣ ኣሎም እቲኣቶም ካልኦት ሲ ንዓና ግዲዶም እዚ ጠባያት እዚ ኣብ ሕብረተሰቦም ፍንፉን ዝኾነ ናባና ከመሓላልፍዎ ደልዮም በጀካ ብናይ ሓይሊ ናይ ፖለቲካን ከምኡ ድማ እቲ ናይ ነዊሕ ኣረኣእያ ወይ ድማ ነዊሕ ኣጠማምታ እዞም ሰባት እዚኣቶም ዘለዎም እቶም ፃድቃናት እቶም ፅፉፋት ሲ ከም ኢሎም ክቕፅሉ ኣይንደልዮምን ኢና። أخرجوا آل لوط من قريتكم إنهم أناس يتطهرون። ኣብታ እዋን እቲኣ ጀሚራ እዛ እንታይ ዝበሃል እዚኣ ኣውፅዎም ነቶም ንሕና እዚታት ኣይንቅበሎን ኢና ከምዚ ንግብር ኢና ዝብሉ ዘለዉ ኣውፅዎም ካባኻትኩም ምሳኻትኩም ኣብቲ ሕብረተሰብ ክነብሩ ይብሎምን። إنهم أناس እዚኣቶም ሲ ጠይብ፣ ፅፉፋትን ፅሩያትን ክኾንልና ንሕና ኣይንደልዩ፣ ከምኡ ዝበለ ሰብ ኣውፅዎ። ልክዕ እዚኣ ዘላታ እንታይ ዝበሃል ማለት እዩ። ከምኡ ድማ ኣብቲ ናይ ዓለማዊ ሕብረተሰብ እተን ሃገራት ከም በዓል ስዑድያ ይኹና ከም በዓል ካልኦት ናተን ኣገባባት ሒዘን ክነብራ ከምኡ እየን ነይረን። 100 ዓመት ዝኸውን ካብቲ ምስረት ስዑድያ ንበሎ ሕጂ ንክንዲ ዝኣመሰለ ዓመታት ዓዲ እስላም እያ ትፍለጥ። እዞም ሰባቶም ግን ከመይ ገይሮም ካብቲ እስልምና ናታ ክትርፍዋ፣ ከመይ ገይሮም ከምኣቶም ንክትከውን፣ እተን ደቂ ኣንስትዮ ፅፉፋት፣ እተን ደቂ ኣንስትዮ ኣይኮናን ደብለካሲ ከምዚ ለንቅነ ንሪኦ ዘለና ንሕና ክዳን ክክደና ሓታ ገፀን ኣይረኣይን ነይሩ። እዚ ብናተን ምርጫ ተገደደ ኣይኮነን። ግን ደኣ ኸኒ ንስኻ ኣብ ኢድካ ከምዚ መሳርያ ናይ ሶሻል ሚድያ ዘሎ ሕጂ ብኡ ጌርካ ክትዕንዎ ዘይትኽእል ሕብረተሰብ የለን። ንስኻ ብቐሊል ከተፍርሶ ዘይከኣለካ እንታይ ኢና ንብሎ ጥባያት የለን። እዚ ናይ ሶሻል ሚድያ ኣብ ማእከል ገዛውትናን ኣብ ዓሚቕ እንታይ ዝበሃል ስድራ ቤትና እዩ ኣትዩ ዘሎ። ብኡ ገይሮም እዚ ኩሉ እስኻ ትሪኦ ዘለኻ ናይ ዘይናትና ዝኾነ ጠባያት ከብሉና ጀሚሮም ማለት እዩ። ሕጂ እቲ ተወልዶ ዘሎ እቲ ንእሽተይ ፅቡቅ ገይሩ ዘይለመዶን ዘይፈለጦን እቲ ጠባያት ናይ ኣቦታቱ ናይ ኣቦሓጎታቱ፣ ጠይብ፣ ብቐሊል ንሱ ነዚኢታት ኩሉ ክገድፎ ነዚኢታት ኩሉ ከጥፍኦ ቀሊል ይኾኖ ማለት እዩ። ብሰንኪ ናይዚ ናይ ፀልዋ ናይ ሶሻል ሚድያ ለንቅነ ብከምዚ ንሕና ንሪኦ ዘለና ገይሩ ዝሰርሕ ዘሎ ለይትን መዓልትን። እዞም ሰባት እዚኣቶም ንከምዚ ዝኣመሰለ ሕብረተሰብ እታ ሓንቲ ዓዲ ኩሉ እስላማይ ዝጥምታን ኩሉ እስላማይ ዘኽብራ እታ ሓንቲ ዓዲ ዝበለፀትን ዝፀፈፈትን ዝነበረት ከመይ ገይሮም ንሳቶም ንዓኣ እንድሕር ደኣ ጠዋውዮማ፣ ንዓኣ እንድሕር ደኣ እቲ ጠባያ እንድሕር ደኣ ኣበላሽዮሞ ቀሊል ይኾኖም እውን ነቲ ካልእ ቦታታት ወይ ድማ ነቲ ካልእ ሃገራት ድላዮም ክብሉ ከእትውሉ ወይ ድማ ድላዮም ክስኩዕሉ ኣብቲ ሕብረተሰብ። ካብ ቀደም ኣትሒዛ ስዑድያ ከምኡ እያ ነይራ። ግን እዚ ዝካየድ ዘሎ ሎማዓንቲ ኣብ ስዑድያ እዚ ኩሉ ለውጢ ንሪኦ ዘለና ብደገ እቲ ሓሳባት ብደገ ግን ደኣ ኸ ንዑ ዝፍፅሞ ዘሎ፣ ጠይብ፣ እቶም ደቂ እቲ ዓዲ እቲ እቶም መራሕቲ ናይቲ ሕብረተሰብ እቲ እሳቶም እቶም ቀዳሞት እንታይ ዝበሃል ዋርድያ ክኾኑ ዝግብኦም ዝነበረ እዚኣቶም እቶም ቀዳሞት ሰባት ንከምዚታት ዝኣመሰለ ብደገ መፂኡ ከየባላሽዎ ነቲ ሕብረተሰብ ጠጠው ዓገቲ ክኾኑ ዝግብኦም ነዚኢታት ሲ ከምዛ መንፊት ንፊ ንፊ ኣቢሎም ዝበለፀን ፅቡቕን ካብ ኩሉ ሰብ ክትወስድን እቲ ዘይድልየካን እቲ ሕማቕ ዝኾነ ድማ ኣይኮነን ካብ ርሑቕ ወላ ካብ ዝቐረበ ሰብ ንዓኻ ስለ ዘይድልየካን ምስቲ ጠባይካ ዘይካየድ ንዓተን ክትነፅግ ናይ ግዲ መንፊት ክህልወካ ኣሎ። ነዚኣ ዝፍፅምዋ መን እዮም? ኣብ ኩሉ ሕብረተሰብ እቶም መራሕቲ። ብኸምኡ እቲ ሓላፍነት ናይቶም መራሕቲ ዓብዪ እዩ። እሳቶም እንድሕር ደኣ ተባላሽዮም እቲ ህዝቢ ድሕሪኦም ዘሎ ኩሉ ክባላሽ እዩ። ጎቲቶሞ ኣብ ዘይመገዲ ከእትዎ ከውድቕዎ ክእሉ እዮም። እዞም መራሕቲ እዚኣቶም ብከምኡ ዝኣክል ተመሪፆም እዞም ናይ ለንቅነ ኣብዚ ንሕና ዘሎ ንሪኦ ዘለና ነዘን ሃገራት እዚኣተን ዝመርሕዎን ዘለዉ እዚኣቶም ተመሪፆም ተሓርዮም እዮም። ኣብተን ስድያታት ንሳቶም ኮፍ ኢሎሞን ዘለዉ እምበኣርከስ እዞም ሰባት እዚኣቶም ኮፍ ክብሉ ክኢሎም ማለት እዩ። በቲ ብደገ ዝመፅእ ዘሎ ሓይልን እቲ ብደገ ዝመፅእ ዘሎ ከምኡውን ፀቕጠትን ገለመታት ኣብዚኢታት ነዞም ሰባት እዚኣቶም ኣእትይዎም ማለት እዩ። ግን መን እዩ ዋጋ ናይዚኢታት ዝኸፍል እንድሕር ኢልካ ንስኻ እቲ ሕብረተሰብ ብምሉእ እዩ። መን እዩ ዝበላሸው ዘሎ? እዞም ሰባት እዚኣቶም ኣይኮነ። ንሳቶም ብልሽዋት ኣይነበሩ ነይሮም እንተትኾኑ ነቲ ህዝቦም ከምዚ ኢሉ ክባላሸው እውን ናብዚ ገፁ ንክኸይድ ኣይምደልይሉን። ስለዚ ነታ ኩርሲ እዮም መብዛሕትኦም ነታ መንበር ናቶም ከይትኸዶም ስልጣኖም ከይትኸዶም እዮም ነዚ ዘኽብርዎ ዘለዎ ማለት እዩ። ሕጂ ኣቡ ሓኒፋ ምናልባት ምዚ ኣታሒዝና ኣብኡ ካብ ኣተና ማለት እዩ፣ እንታይ እቲ ርክቦም ናይ ብፍላይ ድማ እዚ ናይ ሃሎዊን ምስ ናይ ግብረ ሶዶም እዞም ኢሉሚናት ዝበሃሉ ወይ ከዓ ናይ ሸይጣን ዑባድ ሸያጢን ዝበሃሉ እዚታት ቅርንጫፋት ናታቶም ድዩ? እቲ ሓደ ድዩ እቲ መስደር ናቶም? መን እዩ ኸቲ ካበይ ዝነቆሉ እዮም ኩሎም? ወይስ ነንበይኖም ዝኾኑ ባእታታት እዮም እዚኦም? ወይስ ብሓደ ምንጮም እዩ? ብሓደ ምንጮ ኮይኑ ግን ምሻሎ ነቲ ሕብረተሰብ ንምብልሻው ዝተፈላለየ ቅርንጫፋት እናገበሩ ዝንቀሳቐሱ እዮም። የሁድ ኢድ ኣለዎም ኣብዚ ኣደምሶን። ኣብ ታሪክ ብምሉኡ እንድሕር ደኣ ኢና ንሕና እዞም ህዝቢ እዚኣቶም ካብ ዝብሉ፣ ካብ ዝምረፁ፣ ኣብቲ ንሳቶም ተመረፁሉ እዋንን ኣብቲ እቲ ነቢያት ናብኣቶም ዝስደዱ ዝነበሩ፣ ክንደይ መልእኽትታት ናብኣቶም ዝወረደ፣ እዞም ሰባት እዚኣቶም ካብቲ እዋን እቲ ኣትሒዞም ምስ ኣርኣዩ እቲ እከይ ዝኾነ ጠባያቶም። እዞም ሰባት እዚኣቶም ክንደይ ካብቶም ነቢያት ቀቲሎም፣ ክንደይ እዞም ሰባት እዚኣቶም ነቲ መፃሕፍቲ ዘውርዶ ዝነበረ ፈጣሪ ብኢዶም ለዊጦም፣ ምስቲ ስምዒቶምን ምስቲ ድልየቶምን ምስቲ ረብሓ ናቶምን ምስቲ ናይ መዓልታዊ ጥቕሚ ናቶም ዝደልይዎ ዘለዉ እንተ ደኣ ዘይተጋጢሙ፣ እንተ ደኣ እዚ ሕግታት እዚ ኣንጻር ናቱ እንድሕር ደኣ ከይዱ ይልውጥዎ። እዚ ታሪክ ዝምስክረሉ። እዞም ሰባት እዚኣቶም ካብ ሽዑ ኣትሒዞም ሓንቲ ነገር ኣላቶም፣ ምእንትኣ ዝብሉ ለይትን መዓልትን ዝንቀሳቐሱ። እዚኣ ድማ እንተ ደኣ እቲ ዝፅበይዎ ዘለዉ መድሓኒ እንተ ደኣ መፂኡ፣ እዛ ዓለም እዚኣ ጠቓሊሉ ኣብዛ ኢዶም ከብላ እዩ። ሪኢኻ ኣለኻ? ኣይድልዮምን ንሳቶም። ሕጂ እስራኤል ኢና ንብሎም ወላ የሁድ፣ እስራኤል ንበሎም። ሕጂ ንሳቶም ዓለም ክቕበሎም ምእንታን ዘይገበርዎ ነገር የለን። ግን ኦኬ፣ ንስኻትኩም ዓለም ክቕበለኩም ዘይትገድፍዎ እቲ እከይ ናትኩም እንድሕር ኢልካዮም ክገድፍዎ ኣይክእሉን። ንኣኑ እዚ ነገር እዚ ኣብ ደሞም እዩ ዝኸይድ። በጀካ የሁዳዊ ተዘይኮይኑ ወዲ ሰብ ኢሉ ዝቁፅር የለን። ዝኾነ በጀካ የሁዳዊ ካልእ ከም እንስሳ እዩ ዝቁፅር። ንስኻ እንስሳ እንድሕር ደኣ ቀቲልካ ብጌጋ ኮይኑ ወላ ብገለ ክንድቲ ኣይስምዓካን እዩ። ናይ ክንድቲ ትቕንዘው ተብል ግን ደኣ ክንድቲ እንታይ እዩ ዝበሃል፣ ክንድቲ ንወዲ ሰብ ስኻ እንድሕር ደኣ ጎዲእካ ትቕንዘው ክንዲ ክኾንን እዩ። እዞም ሰባት እዚኣቶም ማንም ኣይቆፅሩ እዮም ነቲ ዘይሁዳዊ። እታ ናቶም ዘላ ከመይ ጌርና ንሕና ነቲ ከድሕነና ክመፅእ ንፅበዮ ዘለና። ግን እዚ ኣይመፅእን እዩ ክሳብ እዛ መሬት እዚኣ ብልሽውና ዝመልኣ። ፈንሳቶም ሕጂ ኣክንዲ ዝፅበዩ ነቲ ታሪክ ናብኡ ገፁ ክኸይድ ኣለዎ። እቲ ሰብ እኮ እቲ ናቱ ጠባይ እንዳረቐቐ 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 እዩ ዝኸይድ ዘሎ። ኣሎ እዋን ከም ልክዕ ንሕናሲ ከም እንስሳታት ክንከውን ኢና። ጥራይ ነፍስና ክንከይድ ኣይብለና፣ ቅር ኣይብለና። ንሪኦ ኣለና። ያኒ ቅድሚ 70 ዓመት፣ 100 ዓመት ኣውሮፓ ንባዕሎም ልክዕ መቕናዓት ተኸዲነን ትኸዳ ነይረን። ሙሉእ ክዳን፣ ያኒ ፅፍሪ ናይ እግረን ዘይርኢ ክዳን ተኸዲነን ክኸዳ ነይረን። ኣብ እንታይ ደኣ ንሕና በፂሕና ዘለና ሕጂ ብብታን ተኸዲነን ዝኸዳ ዘለዋ ኣብ መገዲ ቅር ከይበለን። ወሳተን ዝማዕበላ፣ እሳተን እንተን፣ እንታይ ሞ ክትብለና ኢኻ፣ እሳተን እንተን ስልጡናት ገለመታት ከምዚ ገይሩ ከርእዮም ከሎ እቲ ሚድያ ለይትን መዓልትን። ጠይብ፣ እንታይ እዩ ደልዩ ዘሎ? ነቲ ሃይማኖትና ብሓደ ሸነኽን ነቲ ጠባይና ቅኑዕ ዝኾነ ጠባይ ከርቅቆ፣ ንዕኡ ከበላሽዎ። እዚ ኣብዚ ካብ ኮነ ኣሎ ብታሕቲ ታሕቲ ዝፃወት ዓብዪ ታራ ዘለዎ ኣብዚ ዓለም እዚ። ጠይብ፣ ብልሽውና ክዝውተር እንተ ደኣ እዛ ዓለም እዚኣ ተበላሽያ ብሓደ ሸነኽ፣ ማለት እቲ ፅቡቕ ጠባያት ዋጋ ዘይብሉ፣ መንቀፊ ናይ ሰብ ክኸውን ማለት እዩ። እቲ ፅቡቕ ጠባያት ስኻ ፋራ፣ ድሓርሓሪ፣ ከምዚ ትገብርን ሽጋራ ትሰቲን፣ መስተ ትሰቲን፣ ከምዚ ትገብርን፣ ያኒ፣ ዓርኪ ብልካን ገለመታት፣ ንስኻ ደኣ ፋራ እንዲኻ። ሕጂ እንታይ ኮይኑ ኣሎ ማለት እዩ? እቲ ፅቡቕ ሕማቕ ኮይኑ፣ እቲ ሕማቕ ፅቡቕ ኮይኑ። ኣብዚ ንሕና ዘለናዮ። المعروف أصبح طيب منكرا والمنكر أصبح معروفا፣ ያኒ እንታይ ዝበሃል። ሕጂ እዞም ሰባት እዚኣቶም ለይትን መዓልትን ዝሰርሖም ምእንቲ ምንታይ እንድሕር ተባሂሉ ብዝቐረበ፣ ብዝቐለለ፣ ኣብ ዝቐረበ እዋንሲ እቲ ጠባያት ከብል ኣለዎ። ያኒ እቲ ፅቡቕ ጠባያት ሲ ናይ ግድን ከብል ኣለዎ፣ ክሓቅቕ ኣለዎ። እንታይ ደኣ ክብል ኣሎ ማለት እዩ። ጠይብ፣ እቲ እከይ ዝኾነ፣ ምስዚ እከይ ዝኣመሰለ እንታይ ክመፅእ እዩ? ድራግ ሌጋላይዜሽን። ክንደይ ዓድታት ክኸዳ ኣለዋ ነቲ ድራግ፣ ኣደምሶን፣ ኻላስ፣ ብሕጊ ፍቑድ ክገብርኦ። ጠይብ፣ ሕጋዊ ባንኮ ክኸውን። ሕጋዊ። እዚ ኩሉ ንነዊሕ ዓመታት እንታይ ዝበሃል ዝነበረ፣ ክልኩል ዝነበረ፣ ሎሚ እንታይ ዝበሃል ክኸውን ኣለዎ። ምዝማው ኖርማል። እዚ ሕርየ ሸኽስየ፣ እዚ ናይ ናፅነት እዩ። እሳ ብድልየታ እንድሕር ደኣ ናብ ዝደልየት ከይዳ፣ ምስ ዝኾነ እንድሕር ደኣ ንሳ እንታይ ዝበሃል ኣሕሊፍ ብድሌታ ካብ ኮነ መን ኣለዎ እንታይ ክትገብር ዘላ ገለመታት ኢሉ ንዓ ከብላ ዝግብኦ ወላ ወለዳ እውን ክልኩል እዩ። እንታይ ክኾን ኣሎ ማለት እዩ? እስኻ እቲ ድሕሪ ቁሩብ እዋንሲ በቃ ከምዚ ዛንታ ክኸውን እዩ። ውይ ኣቦታትና ነይሮም፣ ከምዝን ከምዚ ዝፀልኡ ነይሮም ገለመታት። ውይ ፅላእ ነይሩ ድዩ እዚ? ያላ ናብዚ ክበፅሕ እዞም ሰባት እዚኣቶም ዘርእይዎ ዘለዉ ፃዕሪ ብኩሉ ሸነኻት እዩ። ማዕሪ ሓታ እቶም ሚኒስትራት ኣብ ዓዲ ኦሮባ ዘለዉ እንተ ደኣ ዝኾነ ዓይነት ናይ ምፍንፋን ኣለዎ እንድሕር ኮይኑ፣ እዚ ናይ ግብረ ሰዶም ገለመታት ዝገብሩ ሰባት ገለመታት ሲ፣ እዚ ኣነ ሸቐቕ ብለኒ ገለመታት ዝብል እንድሕር ኮይኑ ከእትዎ እንታይ ዝበሃል ኣይደልዩን እዮም። እዚ እቲ ሚድያ መፅእ ነዚ ሰብ እዚ ሓንቲ ይገድፈሉን እዩ። እስኻ ከምዚ እንዲኻ፣ ከምዚ እንዲኻ፣ ከምዚ እንዲኻ። ሕጂ እቲ ሰብ ካብዚ ክሃድም እንታይ ይገብር ማለት እዩ? ናብኣቶም ገፁ ፅጋዕ፣ ወላ ብውሽጡ ተፀልኣ። እዚ ምእንታን እቲ ንሕና ንኣምነሉ ደጃል ዝበሃል፣ ደጃል ማለት ድማ እቲ ሓሳዊ፣ እቲ ከዛብ፣ መሲሕ ደጃል። መሲሕ ደጃል ንሱ ክመፅእ። ንሕና ኣብዚ ሰለስተና ክስታን፣ እንታይ ዝበሃል፣ የሱስ ጠይብ ክምለስ እዩ። እሱ ምስ ተመለሰ ድማ ኻላስ እዛ ዓለም እዚኣ ብምሉኣ ኣብ ኢድና ክረክባ እዩ። ነቲ ክርስትና ዝነፅጎ ነገራት ኩሉ ከጥፍኦ እዩ ዝብል እምነት ኣለዎም። እቶም የሁድ እቲ መሲሕ ደጃል ክመፅእ እዩ። እሱ ምስ መፀ ድማ ኻላስ እዛ ዓለም እዚኣ ብምሉኣ፣ ከምኡ ድማ እቲ ስሕሪ ናይ እንታይ ዝበሃል ነዊሕ ዝፅበይዎ ዝነበሩ ክረኽብዎ ገለመታት፣ እቲ መፃሕፍቲ ናይ ስሕሪ ናይ ገለመታት ዘሎ እዚታት ኩሉ ኣብ ኢዶም ክህቦም እዩ። ብኡ ድማ ዓለም እዚኣ ብምሉኣ ጠይብ ክቋፃፀሩላ እቶም የሁድ። እዚ ቀልጢፉ ንክመፅእ ምእንታን ኣብታ ንሳቶም ዘለዎ እዋን እዚ ኩሉ ትሪኦ ዘለኻ ንስኻ እንታይ፣ ያኒ፣ ዝተፈላለየ ዓይነት ናይ ስራሓት ይካየዱ ማለት እዮም እዞም ሰባት እዚኣቶም። ንሕና ብተራና ድማ ከም እስላም መጠን ኣልመህዲ ኢድና ረቢዕና ንዑ ንፅበ ኣለና ምእንትን ካብ ዝፀበበ ንሕና ዘለናዮ ክውፃና ኣይኮነን። ግን ደኣ ኸን ሓደ ካብቲ ብሻረት ዝሃበና ረሱሉላህ ሰለላሁ ዐለይሂ ወሰለም፣ እዛ መሬት እዚኣ ሲ በቃ እቲ ፍትሒ ዝበሃል ምስ ሰበለት፣ ምስ ሰኣነት፣ ጠይብ፣ በጀካ ገፈዕን በጀካ፣ ያኒ፣ እቶም ሓያላት ዘለዉ ነቶም ድኹማት ክጋፍዕዎም ገለመታት ምስ ሰበሉ፣ ብከምዚ ምስ ሰበለት፣ ምስ ተኻኢለት እታ መሬት፣ እዚ ምስ ተዘውተረ፣ ረብል ዓለሚን ስብሓን ወተዓላ ሰድድ ሓደ ካብዛ፣ ያኒ፣ ኡማ እዚኣ ነቲ እንታይ ዝበሃል፣ ያኒ፣ ጠፊኡ ዘሎ፣ ሓቂቑ ዘሎ ፍትሒ ገለ ከም ብሓድሽ ዝምልስ። እዚ እውን ኣብቲ ሃይማኖትና ኣሎ። ግን እቲ ዓለም ብምሉእ ናብዚኣ እዩ ዝኸይድ ዘሎ ማለት እዩ፣ ኣደምሶን። ስለዚ ዳርጋ ናብ መጨረሻ ዓለም እዚታት ከም ምልክት ዶ ክንወስዶ ንኽእል? እዚ ሕጂ ዝግበር ዘሎ ኩሎም ናብኡ ገጾም ስለ ናብ ብልሽውና፣ ኣብቲ መጨረሻ ብልሽውና እንድሕር ዝመጽእ ኮይኑ፣ እዚ ሕጂ ዝገብርዎ ዘለዉ ናብኡ ዝወስድ እዩ ማለት እዩ። ናብኡ ዝወስድ እዩ። ስለዚ ከም ምልክት ናይ መጨረሻ ዓለም ክንወስዶ ንኽእል ማለት እዩ። ኣሚተ። ሕጂ ንስኻ ንበሎ ኣደምሶን ናብ ኣሜሪካ መገሻ ኣላትካ። ኦኬ፣ ጽባሕ። ሕጂ ንስኻ ላስ ሎማዓንቲ ሻንጣኻ ትዳልው ኣለኻ፣ ገለመታት፣ እተን ትኽደነን ዘለዋ ክዳውንቲ፣ ገለመታት። ጽባሕ ወጊሓ እታ ሻንጣኻ ሒዝካ ወጺእካ ካብ ገዛ፣ ንመኪና ተሰቒልካ ናበይ ኢኻ ትኸይድ ዘለኻ? ናብ ኤርፖርት። ሕጂ ሓደ ሰብ ይብለካ፣ እምቧእ፣ እዚኣሲ ሓንቲ ካብቲ ናይ መገሻ ናትካ ስጉምቲ ዶ ትኸውን? እዚኣ እንድሕር ዘይገበርኩ ኣነ ኣሜሪካ ክበጽሕ ኣይክእልን እየ። ካብ ገዛይ ክወጽእ እየ፣ ታክሲ ወሲደ፣ ኤርፖርት ክኸይድ እየ፣ እንታይ ዝበሃል፣ ኤርፕሌን ተሰቒለ ክሳብ ዝበጽሕ። ኣነ ማዕጾይ ክፍት ኣቢለ ኣሜሪካ ክኣቱ ኣይኮንኩን። ከምኡ ድማ እዚ ኩሉ እንቅስቃስና ዝካየድ ዘሎ፣ ጠይብ፣ ናብ ሓደ ወግዒ ዝወስድ እዩ። እዚ ድማ ኣብቲ ንሳቶም ክበጽሕዎ ደልዮም ዘለዉ። እቶም የሁድ ነቲ ደጃል። እሞ መሲሕ ደጃል መዓስ እዩ ዝመጽእ? ኣብቲ ናይ መጨረስታ ዓለም። ፈንሕና ናብኡ ገጽና ንኸይድ ኣለና። ስለዚ እንሻኣላህ፣ ያኒ፣ ብፍላይ ድማ እዚ ጉዳይ እዚ ቀሊል ስለ ዘይኮነ፣ ኣብዚ ግዜ ሕጂ እውን ዝረኣይ ብዙሕ ነገራት ኣሎ። ከምዚ ናይ ባሕሪ፣ ናይ ፉራት እውን ንገዛ ርእሱ ናይ ምጉዳልን፣ ከምኡ እውን ኣብ በረኻ ናይ በዓል ስዑድያ ይኹን እቲ ደዘርት ዝነበረ ኤርያ፣ ሕጂ ማይ ይመጾ ኣሎ ገለ፣ እዚታት እውን ካብቲ ምልክታት ክኸውን ይኽእል። ስለዚ እንሻኣላህ መደብ የድልዮ መስለኒ እዚ ክንገብረሉ። ሕጂ ግን እቲ ግዜ ምናልባት ወዲእኩም ኣለና ኣሎ እሞ፣ ኣብቲ ናይ ስሕርን ገለን ሎም መዓልቲ ኣይተዛረብናን፣ ሕቶ ስለ ዝነበረ ብኡ ከድና ማለት እዩ። ስለዚ እንሻላ ንዝመፅእ ዘሎ ሰሙን፣ ፍሉይ መደብ ጌርና ክንሰርሓሉ። ባረከላ ፊክ፣ ጀዛከላ ኸይረን ኣቡ ሓኒፋ። ኣላህ ይባርክ ፊክ ኣደምሶን። ከምኡ ድማ ብጣዕሚ የመስግኖም እቶም ኣሕዋትን ኣሓትን፣ ነዛ ናትና መደብ ክድምቕዋ ምእንታን ኩሉ ግዜ ዝሓቱን ዝከፈሉ ልባዊ ሰላምታይ ክቐርበሎም ፈቱ ንኩሎም። ባረከላ ፊክ፣ ጀዛከላ ኸይረን። ከምኡውን ኩላትኩም፣ ክቡራት ተኸታተልቲ ነዚ ትሰምዑ ዘለኹም፣ ሶሉስ ሶሉስ ኩሉ ግዜ፣ ኣብ ሰሙናዊ መደብና እዩ። ኩሉ ግዜ ተኸታተሉና፣ ሕቶታት ኣለኩም ከዓ በቲ ናትና ኣድራሻ ጌርኩም ስረዱልና። ንሎሚ ግን በዚ ወዲእና ኣለና። ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።